ሰላም ናይ ዝፋኔ ናርዲ ተከታተልቲ ዝኾንኩም ንኩልኩም ከመይ ኣለኹም? ኣነ እግዚአብሔር ይመስገን ሰላም እየ ፅባእ ኣለኹ። ከምዚ ንሕና ሰላም ዘለናዮ ሰላም ክትህሉ ናይ ኩሉ ግዜ ትምኒትና እዩ ጋይስ። እሺ እምበኣር ሎማዓንቲ ብሓፂር ቪድዮ መፂአኩም ኣለኹ። ንኩልኩም ኣስተያየት ትህቡኒ ኮመንት ትፅሕፉለይ ገለ ኩሉ ይሪኤ ይቀኒየለይ ክብረት ይሃበለይ ብጣዕሚ እየ ዘመስግን። ብቅፅል ሃቢለ ድማ ንኩልኩም ላይክ ሸር ሳብስክራይብ ግበሩ ኣበራትዑኒ እየ ክብለኩም ዝደሊ ብድሌት እምበር ብሓይሊ ኣይኮነን። ስለዚ ሓፃር ቪድዮ ሒዘልኩም መፅአ ዘለኹ ጓል ሃገረሰብ ብጣዕሚ ስለ ዝፈትሕዎ እየ ኣነ በዚ ዝለቀ ዘለኹ እምበር ዝኾነ ዓይነት ሕማቅ ነገር ክብል ደልየ ወይ ክሰርቕ ደልየ ገለ ኣይኮንኩን እየ። ግን ስለ ዝፈትዋ ስለ ዝተምሃርኩላ ንዓየይ ዝኾነ ትምህርቲ ስለ ዝሃበትኒ እየ ድለቃ ዘለኹ ጋይስ። ከም ካልእ ኣይትረድእዎ ፕሊዝ ፕሊዝ ፕሊዝ። ምክንያቱ ኣብ ካሊእ ቻናል እውን እንተፅዒነያ ብዙሕ ተኸታታሊ ንኣታቶም ክኾነሎም ይኽእል እዩ። ምክንያቱ ካባይ ዋላ ሓንቲ ዝመሃር ሰብ የለን እዩ እንትርፊ ናፍታ ቪድዮ ከይዱ ሸርች ገይሩ ጓል ሃገረሰብ ኢሉ ኣብኡ ብዙሕ ክመሃር እዩ ኢለ እየ ዳኣ ኣብዚ ንእሽተን ጭልፍ ኣቢለ ዘንብባ እምበር ክቡራት ኣሕዋተይ ብካሊእ ኣይኮንኩን። ብከምዚ ካልእ ኣይትረድእዎን ሓደ ሓደ ክብለኩም ይፈቲ ሽምበኣር ናብኡ ከብለኩም እየ። እቲ ዝተምሃርኩሉ እንታይ እዩ ንዝብል ንእሽተን ትንክፍ ኣቢልና ክንዘራረብ ኢና። ንኩልኩም ግን ከይድኩም ኣብኣ እንተሪኢኹምዋ ሞር ክትመሃሩ ኢኹም ደስ ድማ ክብለኩም እዩ። መሳጢት እያ ናይ ብሓቂ እምበኣር ኣብዚ ኣዶ ሃራን ምስ ጓለን ኮይነን ሰበይቲ ሃራን ዊና ማለት እዩ ዊና ሓያል እያ ብጣዕሚ እያ ሓያል ንሃራን እውን ምስኡ ደቂሳ ገለ ምስኣ ክድቅስ ንሳ ኣይትፈቱን እያ ደስ ኣይብላን እዩ ተረዲእኹም ደስ ኣይብላን ስለዚ ብከምኡ ስለዝኾነት ኣድኡ ንሃራን ከዓ ንምንታይ ኢኺ ከምኡ ትኾኒ ንምንታይ ኢኺ ከምኡ ትብሊ እዛ ጓል እዚ ወድና ንፈትዎ ኢና ወድና ሓሚሙ እዩ ናይ ኣእምሮ ምርሳዕ ገይሩ ዘሎ ንምንታይ ኢኺ ንስኺ ከዘይትርድእሉ ገለ ኢላታ እንታይ ይምልከተኒ ናይ ምርዳእ ዘይምርዳእ ኣይምልከተንን እዩ ባዕልኩም ትፈልጡ ካብ ከመይ ዝበሉ ቤተሰብ ክእት ወሊደ ገለ ሕዚ ኣብዚ እንታይ ክብል ስለ ዝደለኹ ጋይስ ምሻሎ ጥዑይቲ ሓማት ኣላ ልዋሕ ሓማት ርግምቲ ሓማት ከዓ ኣላ ጥዑይ ሓሙ ኣሎ ርጉም ሓሙ ከዓ ኣሎ ንፅቡቅ ንሕማቅ ኣብቲ መሬት ዘሎ እዮም ዝሰርሑ ዘለዉ ክቡራት ኣሕዋተይ ንሕና ኸ ካብዚኦም እንታይ ንመሃር? ሰበይቲ ሰብኣያቶ መርዕያቶ ዝኾነ ፀገማት እንተጓኒፍዎ ክተግሎ ዘለዋ ዋላስ ክትቀርቦ ዋላስ ክትከናኸኖ እስኪ መልሲ ንዓኹም ክገድፉ እየ። ብኸምኡ ኢለ ኣነ እታ ቪድዮ ዝሰርሓ ዘለኹ ዳኣ እምበር ካልእ ከይመስለኩም ጋይስ ፕሊዝ። ኣብዚ ኣቶ ስብሓት ምስ ሰበይቲ ወዱ ኮፍ ኢሉ ይዘራረብ ኣሎ እናተዘራረበ ኣንሕና እታ ትማሊ ዝቀደድክዋ ወረቐት እንታይ ሒዛ ነይራ እስኺ ከመይ ዓይነት ወረቐት ኢኻ ትፅሕፊ ነቲ ፖሊስ ከታይ ዓይነት ፅሕፈት ፅሒፍኩሉ ገለ ኢልዋ ፈርማ ፈሪሙ ሽመይ ፅሒፍ ፈርማ ፈሪመሉ ዝኾነ ፖስታ ፀሓፊ ኢሉኒ እውን ፅሒፈሉ እታ ናይ ምስጢር ዝፀሓፍናያ ወረቐት ከ ኣብ ሞባይል ፅሒፍክያስ ኣብ ወረቐት ኢልዋ ኖ ኣብ ወረቐት እየ ፅሒፈያ ክላእ ምስ ቆልዓ ዶ ይምከር ከመይ ዝበልካ ሃሳስ ቆልዓ ኢኺ እስኺ ንምንታይ ኣብቲ ወረቐት ፅሒፍክ ምህላው ክንዳፈለጥክ ኣብቲ ከዓስ ብወረቐት ፅሕፊ ካልኣይ መዓልቲ ምስ ቆልዓ ምምካር እንታይ ገለሲ እንታይ ትርጉም ኣለዎ ገለ ኢሉ ኣቶ ስብሓት ተናዲዱ ገለ ማለት እዩ። እሳ ከዓ እሞ እንታይ ፈሊጠ ምንም ኣይፈለጥኩን ፈልጦ ነገር የብለይኒ ግን በቃ እንታይ ኢና እሞ ዳኣ ክንገብር ኢላቶ ዋላ ሓንቲ ክንገብር ኣይንኽእልን በቃ ሱቕ እያ ተዋፀና ግደፊ ሱቕ በለ በቃ ምን መፅኡ ነይሩ ካልእ ኢልዋ ሓውካ መፅኡ ነይሩ ሓውኩም መፅኡ ነይሩ ገለ ኢላቶ ድሓን እስኺ ካልኣይ መዓልቲ ዝኾነ ፈርሚ ፀሓፊ ገለ እንተኢሎም ከይትፅሕፊ ከይትፈርሚ ሕራይ ኢልዋ እሺ ፀገም የለን ንሕጂ ጥራሕ ካብ ጌጋይ ክእረ እምበር ሕራይ ገለ ኢላቶ ተሲኡ ብናህሪ ናብ ሓው ክኸይድ ሓሲቡ ማለት እዩ ኣቶ ስብሓት ማመት ዝፈሓረላ ተንኮል ኣሎ ካብኡ ድማ ኣቶ ደምሳስ ዊና ጓሉ ከምዘይኮነት ኣቶ ስብሓት ይፈልጥ እዩ ኣዕርኽቲ ስለ ዝኾኑ ይፈልጥ እዩ ይፍለጥ ዳኣ እምበር ከምዘይፈልጥ ኮይኑ እዩ ግን ድዋሳእ ዘሎ ኣቶ ስብሓት ዊና ከዓ ምንም ኣይመስላን ምክንያቱ ትፈልጦ ተኣምር የብላን ዊና ትፈልጦ ተኣምር ስለዘይብላ ብቻ ንሳ ምስ ኣቶ ስብሓት ተሰማሚዓ
ጥንሳቕ ርያድያ ገለ ርያድያ ዝኾነ ተንኮል ወይኑ ዝኾነ ተንኮል እያ ኣትያ ዘላ ንዝኾነ ተንኮል እያ ኣትያ ደላ ምክንያቱ ሃራን ወዲ ኣቶ ስብሓት ስለ ዘይኮነ ኣቶ ስብሓት ግን ኣብ ሃራን ኣብ መንጎ ሃራንን ኣብ መንጎ ዊናን ዝኾነ ፀግንታ ሽሙ ክፈጥር ድሌት ስለ ዘለዎ እዩ ንመን ንኣቶ ደምሳስ ንኽረክብ ደሊ ማለት እዩ ጋይስ ስለዚ ኣብዚ ፅቡቕ ኣይኮነን ኣቶ ስብሓት ከዓ ንሃገረሰብ ናብ ገጠር ከይዱ ንሓው ክረኺቡ ንሓው ክቕጥቅጥ ደልዩ ማለት እዩ ኣነ እዘን ወረቓቕቲ እዚአን ቀዲደየን ኣለኹ ሕጂ ብኸመይ ክፈልጡን ይኽእሉ ኖ ቀጥታ ሕጂ ማመት ካብዚ ዓዲ ከውፅእ ኣለኒ ኣውፅአ ናብ ካሊእ ዓዲ ክወስድ ኣለኒ ካብኡ ድማ ኣነ ነዚ ዳን ምቕታል እዩ ደዋፆ ንዳን ክንቀትሎ ኣለና ኣቶ ደምሳስ እውን ተንኮሉ ኩሉ ክፈልጦ ኣለኒ እዞም ፖላዊስ ብኸመይ እሚነ ናብ ኢደይ ከእትዎም ክኽእል ኢሉ ብዙሕ እናሓሰበ እናውረደ ጨኒቑዎ ምክንያቱ ሓው ንእሽተይ ተንኮል ዝፈልጦ ነገር ስለ ዘለዎ እዩ ብናይ ሓው ጭንቀት ሒዝዎ ማለት እዩ ኣቶ ደምሳስ እንታይ እሞ ክገብር እንታይ ማለ ሕሸኒ ገለ እዩ ዝብል ዘሎ ኢሉ መጨረሻ መደምደምታ ኣይበፅሐን ናብ ሃገረሰብ ከይዱ ሽጉጥ ሒዙ ከይዱ ንሓው ክቐትሎ ወይ ሓቂ ንገረኒ እንታይ ርኢኻ ኣብ ገዛና መፂኻ ኢልዎ ኣነ ዋላ ሓንቲ ኣይረኣኹኒ ዋላ ሓንቲ ኣይፈልጥኒ በጃኻ ግደፈኒ በጃኻ ዝኾነ ነገር ኣይትግበረኒ በይዛኻ ሓወይ ኣነ ይፈትወካ ሓወይ ወድኒ ኢኻ ገለ ኢሉ ብጣዕሚ እንትን ኢሉ እናተዛረቦም ከሎ ክቐትለካ እየ ንዓኻ ምቕታል እያ ተዋፅእ ኢልዎ ካብኡ ሕልፍ ኢልና እንታይ ኢና ክንብል ንደሊ ንወይዘሮ እምቤት ሄድኽንላ ወይዘሮ ኣምሶሪ ድሓን ሓፍትና እያ ወይዘሮ ይበፅሐትን እምቤት ይበፅሐትን ክብረት እዩ ግን ዊና ከዓነይ ገይራ ሓዚናትኒ ብእውነት ጋይስ ሓዚናትኒ ኣቶ ደምሳስ ኣብ ጉሓፍ ከም ዝረኸባ ብገርሁ ኣነ ካብ እልፊ ጉሓፋት ኣልዒለ ምፅአ ሰብ ገይረክስ እስኽዚ ክትፈዲን ገለ ኢልዋ ዊና ከዓ ከበይ ጉሓፍ ዳ ወደይ ከበይ ጉሓፍ ኣምፂኸኒ ኢላቱ እናተጨነቐት ውሽጣ ብጣዕሚ ተረብሻ ገለ ማለት እዩ ወላ ሓንቲ ይበልኩን ኣነ ዋላ ጉሓፍና ይበልኩ ገለገለ ይበልኩ ኢልዋ ስኸዓኒ ኖ ኢልካ ሰሚዐካ ኢልካ ኣብ መንጎይን ኣብ መንጎኻን ገለ ዝተሓብአኒ ሓያል ምስጢር ኣሎ እሱ ግን ኣነ ክፈልጦ ኣይከኣልኩን ንዓየይ ዘይተፍልጠኒ መንገዲ ኸ እንታይ እዩ እምበርከ ኣቦይ ድኻ እምበርከ ንዓይ ተሓልየለይ ዶ እምበርከ ንዓይ ተኽብረኒ ዶ እምበርከ ንዓይ ከምጓልካ ትሪእኒ ዶ ከምጓልካ ትሪእኒ እንተትኸውን ከም ዘህጅ ትብለልኻ ይምበልካን ስለዚ እቲ ዝተሓብአ ምስጢር ፕሊስ ንገረኒ ኢላቶ እሱ ከዓ ዋላ ሓንቲ ዝተሓብአ ምስጢር የለን ዊና ጓለይ ገረ እልፊ ጉሓፋት ዝበልኩ ብገርሀ እየ እቲ ጉሓፋት ከዓነይ ከምዚ ድኽነት ገይረ ወሲደዮ ከም ድኽነት የለ ባባ ንዓይ ከተዕሽወ እንደሊኻ ብዙሕ ምኽንያታት ኣይትበሃል እቲ ሓቂ ኣምፂኻ ንገረኒ ኣሚነ ክርዳእ እንታይ መን ምዃነይ ኣነ ክፈልጥ ኣበይ ከም ዘለኹ እውን ክፈልጥ ኣነ ትማለይ ሓዳር ገይረ ምስ ሃራን ኣይተሰማማዕኹን ወለድን ሃራን እውን ኣይፈተውንን በቃ መፍታሕ ይሕሸኒ ሎሚ ሓዳር ኣይገብር ፀባ ሓዳር ኣይገብር ኣፋትሐኒ ኣይደልኒ ኢለ ክንዲ መፅየ ገዛይ ነቦይ ንወገነይ ክንዲ ኩሉ ትኾነ ነቦይ ስለ ዝተዛረብኩ እስኻ ግን ፈቲኺ ፀሊእኺ ሓዳር ክትገብሪ እንተዘይ ኮይኑ ካብ ናተይ ውጭ ስለ ዝኾንኪ ካብዛ ገዛ ከውፅአኪ እየ ክትብለኒ ከምኡ ክትብለኒ ኣቦይ ይኽብረካ ይፈትወካ እንዴ ልዕሊ ማንም ከማን ንዓኻ ደለኒ ክብሪ ግን ከምዚ ክትብለኒ ዋላ ተፀቢየካ ኣይፈልጥን ኢላቶ እሱ ከዓ ዊና ጓለይ ከምዚ ካልእ ኣይምሰልኪ ኣነ ስለ ዘናደድክንን ዘሕረቕክንን እንዳኣለይኩም ኢለክም በይ ጓለይ ኢኺ ካብኡ ከዓቲ ጉሓፍ ዝበልኩ ልክዕ ካብ ድኽነት ልዕል ዘበልኩ ኮይኑ እዩ ተሰሚዕኒ ተመልሓስ ብኣመፅያትለይ ኖ ብቐዳማይ ቅድሚ ዝተወሰነ መዓልቲ እውን ትዕዱለይ ኣነስ እንታይ ገይረ ኣነ ቁርሱስ ኣነ ከምዚ እንዴ ሃራን ወደይ ከምዚ ኮይኑ ክትብል ሰሚዐካ ሕጂ እውን ንዓይ ከምዚ ኣልካኒ ዝተሓብአት ነገር ኣላ ግን ኣባ ኣውፂኢኻ እንተትነግረኒ ንዓይ ምሕሸኒ
ዛጓለይ ምንም የብለይ እንደብለከልሁ نهاران قاع سبأي قالي سلا زخانة كفتوة كجنة قال أم بمن دم كجنة قال إلوا نو ولا تجنة قالوا ما مزيك تجني كايت فلتن كم زي هيل كايت فلتن زخانة أمونغوين زت حيال مشتر كم زلوا نشتني بره ليالو تتنقرن عايز بدا زي جون نقرني ما يحلفون انت زي كوينو أنا حمق الله يجانك أنو قنالو بقى أمورك سحسي دلله ساعتهم أمورهم سحيتهم نايك سحوتني دليو نمنتاي انت غيرك بابا انت غيري تي أبسي بمرج أي كان برد يكون كنت دلي وليد كان يخنبر خت إزن تخليها سلاز ولد كان خبر اختفني إزقبك بناتي مرج عصا اخت سما معي إزقبك نمنتاي كم غيرك عالي تتصبر لي الله إلاتهم السخعة سمعي عقل خيز وكل كن بعلخت كلنا يبعلخ من رجعة نيبعلخ دليس نيبعلخ والسالي أو حدار كم نورخ خعة حدار كذا قبل خلخ خعة زمرعوات كسين كينا مرعو قوتيت نامتنا مرعيناكي لا أنبر وش ناتك قرينا برخالي مقالة فلت يخي الجزء قالي زرباي تبزح لي بزح نقرات هاي تمت لي يا أخلني أنت يا أخلني بخالي بدي هسكاب نراخب سنك